قندل نوزبا عسب أبدا 9 أزي أبي إرترا زلو سرعات إرترا أبي 6 زواتات كفافلا حنت خاب عندما زوبا دبوباوي كيح بحر هونت أزي زوبا 500 كيلومتر بيلو زخون جماجم بحر اللو مس إثيوبيا جيبوتي كومو دما ناب هجرات وشمت عرب كهربايو أزي زوبا 4 أسان زواتات اللو 4 عسب ما أكلاي دنكاليان دبوب دنكاليان تباهلهم دما يزوعو عسب رأس ختما نايزي زوبان ناينو زوبا عسبنيا ممحدار نوزبا عسب نتا ختما ناب كبابي أزلو قشتات تتغالل أب 3 بوتات دما تخفل عسب صغير عسب كبير كومو دما كامبو سودان بممحداراويات أواوع دما عسبي شكايتو كومون لين كوماي بهالو عسب كبابي عسرا شحنا بارو اللوا تباهيلي قمت زبازحو أب عسب ززربو قانقاتات عفار تقرنيا عربيوم هزبا دما بنقدي عسام قفاف كومون قسنتي محدار أكمامتا عسب كبابي 750 كيلومتر كاب كتما أسمرا رحقة تركب أتي زلاتو أكبابي بابي المندب كوينو قرنا أفريقيا ناب هجرات وشمت عرب موتيتيا عسب مو كنتات أيرا اللوا بقمقم دما معالتاوي مقود 31 ديجري سنتيغريد بتزح اتا ختما كاب 15 كيلومتر رحقو زركب حارسي لزبها البوتا كاب تحت مريز ركب ما يتتقم أقرب أبزن أزبا ببزحي زركبو أقرب نتي مو كنتات أير ستصوريهم أب بحرن جماجمون ناي مانغروف جاكالو أب مريد ما حزرتي قد قطعت سعري عبيت قراب كم عركب كوباين جعنا له عركب كوباي دوماز بهلاوي مسن مسرحي تكملو انسساتات إذا زبا ولا قادر كنتات أيرن تهلو أزيوم بصحات زبيتاويانن ناي برخا انسساتاتن اللو أجمال أطال أباقعين كابتن فلطات انسسا زبيتين أبرخا دما تليبيدو سجن أزاب وخارو أهواي ليوبارد ببزحي ركبو أب بحرتاتون دسيتاتون دما دولفين قوبية بحري استفلاليو عساتاتنا عوافان اللو حد خابتهم بدرجة عالم كيت أفوز فرحوها بإرترا زركبو تراي أدقبرخا دما أبزووا يركب معدنات الزوبا بزلو تفتراوي معدنات أزوي هابتاميو بوتاش نحرشها زخون دقعين مسرح زدقم معدنيو أبزووا دما ببزحي ركب كساب حجي استخايدو مصنعتات كم زحبرو أبز خبابة 11 بليون كنتال بوتاش ركب عمتاوي 5 مليون كنتال اندات حفسو كي تودى نخلته 100 عامت كتصنح كم زخال دما يحبر جو حدا خابتون فلطات عسب ندقت تلقوم معدنات جويو كابسوساتات جميرو كساب جيزي كوناتي إيرتران إثيوبيا عندما ببزحي ناب كالوت هاجرات اللي أخنيرو أبسوساتات تراي عمتاوي كاب حدا كساب حدا نتبي 3 مليون كنتال اللي أخنيرو أب 9 تراي دما 3.5 مليون كنتال جو بفلاي ناب إثيوبيا ليخا بجاكا بوتاشين جوون أبسو زبا ببزحي سالفر جيبسم سليكا ساندن كلاين كومون نداد غازن يركب ريفاينري ويدما متصاري ندادي أتزعبي إندستري أب عسب متصاري نداديو أب سوسان شوعتن بحاجة سوفيت حبرات إثيوبيا نمجلجال تتخيلو أب عمد دما كساب 8 مليون كنتال جقا ندادي يتصار نيرو أب 9 شوعتن دما سرحو أقواريزو حارينا مسرحي جلابو أب حالي بتبهال دسيت أب تقع عسب سركبيو أتي أب إرترا زلو سرعتن أوسترالاوي كامبانن بحادو غينم دما نتفابريكا خفيتامو كاند علامة نايز فابريكا مسرح نمقفاف عسا حلوان زقلقلا جلابيو مقفاف عسا زبزح تقمطو نايز خبابي من نبابرهم أب مقفاف عسا استمركسيو عسب برعسولن أب جماجن بحرز ركبات دسيتات دما كاند موافرينين قففت عسا أقدمهم نوش تعدي يمن إثيوبيا شطنيرهم ودب عسب جاكا إثيوبيا بزحت هاجرات عالم بهرفانس دليو مخنياتو نغرنا أفريقيا مأتوي برس لزخنة كومون 15 مئتاويت كابتي أب عالم سكبر ناي بحري نقدي بغيح بحري حلف ودب عسب دما أبتي إذن مرة خبز حلفالو ما تقاببو تركب
ብፍላይ سعود عربን ኢማራትን ድማ ነዚ ወደብ ንንግዲ ወተሃደራዊ ስትራቴጂ ከምኡን ንቱሪዝም ንምጥቃም ምስቲ ኣብ ኤርትራ ዘሎ ስርዓት ክወዓዓላ ፈቲነን ይፍትናኑን ኣለዋ ታሪክ ዓሰብ ክሳብ መፋረቕ 19 ክፍለ ዘበን ካብ 10 ኣጓዱን ላዕሊ ነበራን ተቐማጦውን ካብ 100 ሰብ ዘይበዝሑ ከም ዝነበሩ ይሕበር ድሓር ግን ኣብ 15 ሕዳር 1869 ጆሶፔ ሳፔቶ ዝተባህለ ኢጣልያዊ ሚስዮናዊ ናብቲ ከባቢ መጸ ካብ ክልተ ኣሕዋት ስልጡናት ድማ ካብ ገማገም ባሕሪ ዓሰብ ንራባቲኖ ካምፓን ወኪሉ ብ6000 ማርያ ተሬሳ መሬት ገዝአ ካብ ሽዑ ጀሚሩ ድማ እቲ ከባቢ ኣቓልቦ ረኸበ መንግስቲ ኢትዮጵያ እቲ ቦታ ናብ ኢትዮጵያ ሸዋ ንምእታው ኣገዳሲ ምዃኑ ተራእይዎ ኣብ 1882 ነቲ ቦታ ብምቁጽጻር ወደብ ናይ ምግባር መስርሕ ጀመሩ ፔትሮ አንቶኔሊ ዝተባህለ ልኡኽ ጣልያን ብዓሰብ 2000 ዝኸውን ጠበንጃ ንምኒልክ ክህቦ ተፈራሪሙ ብጀካዚ አንቶኔሊ ኣብ 1883 ምስ ዓፋሩን ምሕዝነት ንምፍጣር ንሱልጣን ዓፋር መሐመድ ሓንፋሪ ረኺቦ ምስ መንግስቲ ጣልያን ናይ ንግዲ ስምምዕ ንኽገብር ድማ ኣእሚልዎ ስለዚ እቲ ንግዲ ኣብ ከባቢ ዓሚሩ ክሳብ መወዳእታ ናይቲ ዓመት እቲ አንቶኒዮ 50,000 ዝኸውን ጠበናጅ ምጽኡ 600 ጽዕነት ገመል ወርቂ ስኒ ሓርማዝን ሲቨንትን ድማ ወሲዱ ኣብ 1884 ሊካታ ዝበሃል ተጓዓዛይ ነታ ወደብ በፂሕዋ ነይሩ 111 ዓፋር 140 ኣዕራብ 43 ኢጣልያውያን 12 ኣቢሲናውያን ከምኡውን 10 ሶማላውያን ከም ዝነበረዋ ይሕብር ዋላ እኳ እታ ወደብ ንእሽተይ እንተነበረት ንመጻእ ግን ዓብ ተስፋ ከም ዝነበራ ብስምዒት ይገልጽ ብድሕሪዚ ኣብ 1885 ጣልያን ንባጽዕ ተቆጻጺራ ኢትዮጵያ ንምሓዝ ድማ ዝቐለለ መስርሕ ኮይኑ ተራእዮ ብጀክኡ ምስ ሚኒሊክ ኩናት ይገጥም በመንባሩ እታ ኣጽዋር ናይ ምሻጥ መስርሕ ኣቋረጾ ዓሰብ ድማ ተቐማጦ እናወሓዱ ብፍላይ ድሕሪ ኩናት ዓድዋ ድማ እንዳተረስዐት ከደት ብድሕሪዚ ኢትዮጵያ ብኩናታት ጣልያን ኣዝያ ሰገት ናብ ጅቡቲ ገጻ ብምባል ድማ ምስ ፈረንሳ ተሓባቢራ መንገዲ ባቡር ጅቡቲ ኢትዮጵያ ሰርሐት ዓሰብ ንኢትዮጵያ እትህቦ ኣገልግሎት ድማ ኣቋረጸቶ ህዝቢ ዓሰብ እጨው ናብ ጃፓን ምሻጥ ጥራይ እቲ ዛዕበየ ስርሑ ኾነ ኣብቲ ግዜቲ ተቐማጢ ናይቲ ከተማ ካብ 1000 ክሳብ 3000 ኮይኑ ካብ 100 ክሳብ 140 ኢጣልያውያን ነይሮሞ ኣብ 1922 ሰነዳት ዓዲ እንግሊዝ ከም ዝሕብርዎ ካብ 100 ዘይበዝሓ ብሳዕሪ ዝተሰርሐ ኣጓዱ ጥራይ ነይሮማ ብ35 ጣልያን ካልኣይ ግዜ ኢትዮጵያ ወሪርዋ ካብዚ ግዜ እዚ ጀሚሩ ድማ ካንጻ ጀመረ ጽርግያ ዓሰብ ደሴ ሰርሐ ከምኡን ወደብ ካንጽ ጀመረ ኢትዮጵያ ኣብ ግዜ ካልኣይ ኩናት ዓለም ጣልያን ብእንግሊዝ ተሳዒራ ዓሰብ ድማ እታ ናይ መወዳእታ ዓርዲ ኾነት ኣብ 11 ሰነ 41 እታ ብህንዳውያን ዝቆመት ኣሃዱ ሰራዊት ዓዲ እንግሊዝ ንዓሰብ ተቆጻጺራታ እቲ ኣዛዚ ፔትሮ ፒያሰንቴኒ እውን ተማረኸ ኣብ 52 ኤርትራ ምስ ኢትዮጵያ ብፌደሬሽን ተቆሪና ወደብ ዓሰብ ድማ ንኢትዮጵያ ኣገዳሲት ኮነት ብድሕሪዚ ሃይለ ስላሴ ብሓገዝ ሶቪየት ሕብረትን ዩጎዝላቪያን ክሃንጻ ጀመረ መጻረይ ነዳዲ ዓሰብ ድማ ኣብ 67 ስራሕ ጀመረ ብድሕሪዚ ብዙሓት ኢትዮጵያውያን ንስራሕ ወደብ ጨው ምግፋፍ ዓሳን ካብ ትግራይን ወሎን ሓዙ ኣብ ግዜ ደርግ ብፍላይ ኣብ ሰብዓታት ቃልሲ ህዝቢ ኤርትራ ሓየለ ብብዝሒ ህዝቢ ዓፋር ኣብቲ ቃልሲ ተንጸንበረ ስለዚ ደርግ ንዓሰብ ካብ ምላእ ኤርትራ ብምፍላይ ከም መሓድራ ጀመረ ንግዳዊ ንጥፈታት ኣብታ ወደብ ብ600 ተወሲኹ እታ ከተማ ድማ ኣብ 89 ክሳብ 40,000 ዝኸውን ተቐማጦ ነይሮማ ኣብ 97 መጻረይ ነዳዲ ዓሰብ ብቁጠባዊ ምኽንያት ተዓጽዩ ኢትዮጵያ ድማ ክሳብ ኩናት ኢትዮ ኤርትራ ዝኸፈት ክልተ ሲሶም ምስ ዓለመት ተካይዶ ንግዳዊ ንጥፈታታ በዚ ወደብ ተካይዶ ነይራ ድሕሪ ኩናት ድማ ፈጺሙ ኣገልግሎታ ኣቋሪጻ ንጅቡቲ ዓመታዊ ክሳብ 3 ቢልዮን እንዳኸፈለት ክተገልግል ጀሚራ ብሰንኪ እዚ ቁጽሪ ህዝቢ ዓሰብ ኣዝዩ ጎዲሉ ኣብ 2005 ናብ 20,000 ወረደ ግዜ ሻዕብያ ህዝቢ ዓሰብ ኣብ ሙሉእ ታሪኹ ካብ ሻዕብያ ዝሓስም ገዛኢ ገጢሙ ይፈልጥን እዩ እቲ ስርዓት ብቐዳምነት ነተን መሰረት ህይወት ኣብ ህዝቢ ዝኾና ምግፋፍ ዓሳን ንግድን ኣጥቂዕወን ሓይሊ ባሕሪ ኤርትራ ህዝቢ ዓፋር ብምግፋፍ ዓሳ ከይናበሩን ኣብ ባሕሪ ከይንቀሳቐሱን ከልኪሎሞም ጀላቦኦም መግፈፊ መርበባቶም ከምኡን ዝሓዝዎም ዓሳታት ብምሕዳግ ጥራይ ኢዶም ኣትሪፎሞም ክገፉ ምስ ዝፍትኑ ብገንዘብ ይቐጽዕዎም ወይ ብኸበድቲ መሳርያ የጥቅዕዎም ንኣብነት ኣብ መንጎ 2016 ከምኡን 2018 ጀላቡ ብምጥቃዕ 10 ገፈፍቲ ዓሳ ቀቲሎም እቲ ስርዓት ምስ ዝኾነ ትኹን ሃገር ኣብ ዝገብሮ ስምምዓት ነቲ ህዝቢ ኣይከሶን እዩ ንዘሕድጎም መሬቱን ካሕሳ ይከፍለን
ምስ ኢማራት ን30 ዓመት ዝጸንሕ ከባቢ 500 ሚልዮን ዶላር ኣቢሉ ክበጽሕ ዝኽእል ናይ መሬት ክራይ ስምምዕ ገይሩ። ነዚ ግን ህዝቢ ኣይፈልጦን እዩ። ካብ 2025 ጀሚሩን ስዑድ ዓረብ ንወደብ ዓሰብ ንምምዕባል ምስቲ ኣብ ኤርትራ ዘሎ ስርዓት ከተሰማማዕ ትፍትን ኣላ። እቲ ወፍሪ ክሳብ 10 ቢልዮን ዶላር ክበጽሕ ዝኽእል ምዃኑ ዝሕብር ኣለዎ። እቲ ስርዓት ግን ከምቲ ልሙድ ነቲ ህዝቢ ዝምልከቶ ኮይኑ ኣይስምዖን እዩ። ብሰንኪ ዝበደል ነባሮ ናይዚ ከባቢ ክስደዱ ተገዲዶም ኣብ ማዓስከራት ኢትዮጵያ ጥራይ ልዕሊ 20,000 ዓፋር ተሰዲዶም ይነብሩ። ፍሉጣት ሰባት እዚ ንዕዘባ ብዙሓት ንኤርትራ ሃገርና ኣዝዩ ዓብዪ ኣበርክቶ ዝገብሩ ውልቀ ሰባት ዘፍረየ እዩ። ብርግጽ ንኹሎም ኣብዚ ምዝርዛር ዝከኣል ኣይኮነን። ገለ ካብኦም ንምጥቃስ መሐመድ ዑመር ሃኪቶ፣ ዓብደልቃድር ከቢረ፣ ሱልጣን ያሲን ሓይሰማ፣ ኣሕመድ ሕመድ ኢጋሕለን ሓጂ ኢብራሂምን ምጥቃስ ይከኣል። ኣብ ፖለቲካ ብቐዳምነት ዝለዓል ሼኽ መሐመድ ዑመር ሃኪቶ እዮም። ሓርበኛ ፖለቲከኛን ናጽነት ኤርትራ ካብ መጀመርቱ ኣትሒዞም ዝተቓለሱን እዮም። ኣብ 40ታት ሓደ ካብ መስራቲ ሰልፊ ሻራ ኢጣልያ ብደንካልያ ነይሮም። ኣብ መጋቢት 52 ድማ ንደንካልያ ወኪሎም ኣብ ባይቶ ኤርትራ ተመርጹ። ኣብ 60ታት ሃይለ ስላሴን ፌደሬሽን ከፍርሶ ከሎ ኣበርቲዖም ተቓለሱ። ስርዓት ሃይለ ስላሴ ድማ ኣሰሮም። ብተመሳሳሊ እዞም ሓርበኛ ኣቦ ኣብ ግዜ ስርዓት ሻዕብያውን ርእሶም ኣይድነኑን። ነዚ እከይ ስርዓት ጨቋን ኢሎም ተቓለስዎ። ኣብ ሓምለት 99 ድማ ኣሰሮም። ንነዊሕ ዓመታት ኣብ ቤት ማእሰርቲ ብምጽናሕ ተሰዱ። ኣብ 92 ዕድሜኦም ድማ ኣብ 2011 ዓረፉ። ሓወኹም ኤቡ ኣዲስ አበባ ቀንዴል